መስትያት ቤትና። ካብ ስደት ነጻነት ክደልዩ ናብ ኣስመራ ዝተጓዕዙ ገለ ኤርትራውያን፣ እታ ናይ ብሓቂ ነጻነት ኣብ ኤርትራ ከም ዝረኸብዋ ክነግሩና ቀንዮም። እዞም ኣብታ ነጻ ዝበልዋ ሃገር ክነብሩ ዘይክእሉ ስደተኛታት፣ መብዛሕትኦም ካብ ስርሖም ዕረፍቲ ሓቲቶም ንሒደት መዓልታት ወይ ሳምንታት ን24 ግንቦት ከሕልፉ እዮም ኣብ ጎደና ሓርነት ተረኺቦም። ካልኦት ከኣ ዕድመ ንእስነቶምን ሽምግልናኦምን ኣብ ስደት ድሕሪ ምሕላፎም፣ ሬሳኦም ንዘይምርሓቕ ኣቐድም ኣቢሎም ካብ ስደት ጠቕሊሎም ናብ ኤርትራ ዝተመልሱ ይርከብዎም። ኣቦይ መሓሪ ምስግና ኣብ ስዑድያ ን45 ዓመታት ተቐሚጦም፣ ቅድሚ 2 ዓመታት ከኣ ናብ ኤርትራ ጠቕሊሎም ተመሊሶም። ምምቃር ጥራሕ ኣይኮነን። ኣብ ስዑድያ ዝነብር ነይረ፣ 45 ዓመት ኣብኡ ነይረ። ዓደይ ካብ ዝኣቱ ከኣ 2 ዓመት ገይረ ኣለኹ። ጠቕሊለ ገዲፈዮ እቲ ዓዲ። በቃ። ስደት ኣውቂዓ። ትርጉም ነጻነት እንታይ ከም ዝኾነ ክገልጹ እንከለዉ፣ ነጻነት ማለት ማይ፣ እንጌራን ኦክስጅንን ክህሉ እንከሎ እዩ ኢሎም ይትንትኑ። ሕጂ ናጽነት ሰለስተ ነገር እያ። ማይ፣ እንጌራ፣ ኦክስጅን። ናይ ብሓቂ። እዚአን ሰለስተ እየን ነይረን። ድሕሪኣ የለን ዘረባ። ናጽነት ምስ ረኸብና ኣስተሪሕና፣ እንታይ መኽብለኪ፣ ካልእ የብለይን ዘረባ። ኣብ ስዑድያ ወዲ ሰብ ብዘይ ማይ፣ መግብን ኦክስጅንን ከም ዝነብር ዘብርህ ኣዝዩ ብልሒ ዝተሓወሶ ኣስተምህሮ እዩ። በዚ ዕድመ እዚ ክበሃል ዝነበሮ ስደት ኣረብሪቡኒ፣ ሎሚ ሸምጊለ እየ፣ ዝተረፈ ዕድመይ ኣብ ሃገረይ ከሕልፎ ተመሊሰ ኣለኹ፣ ካልኦት ኤርትራውያን ገና ከይሸምገሉ ናብ ሃገሮም ዝምለስሉ እዋን ክመጽእ ይጽሊ ኣለኹ እዩ። ኣቦይ መሓሪ ግን ኣብ መወዳእታ ንህዝቢ ኤርትራ ዝተመነይሉ ነገር፣ ፈጣሪ ንኢሳያስ ነዊሕ ዕድመ ክህቦ እዩ። ፕረዚደንትና ከኣ ባዕሉ ዕድመ ከኣ ይወስኮ ኣምላኽ። ኣሜን። ዕድመ ጥዕናን ሃቦ። ኣሜን። በቃ፣ ምስ ደቁ። የቐንየልና ዮ። እዚ መርገም እዚ ኣይበጽሕን ደኣ ይኸውን እምበር፣ ኣቦይ መሓሪ ዝተመነይዎስ መሪር እዩ። እዛ ሰበይቲ ከኣ ነጻነት ክትደሊ ደቃን በዓል ቤታን ገዲፋ ካብ ሆላንድ ናብ ኣስመራ ዝኣተወት ኤርትራዊት እያ። ዋ፣ ናጽነት! ካብ ሆላንድ ናጽነት ደልየ እኳ መጽየ። ብሓቂ። እንታይ ክትሕቶ ደሊኽሉ? ኣዝያ ዶ ምቅርቲ። ደቃ ዓመት ዓመት ናብ ኤርትራ ሒዛቶም ከም እትኣቱ እምበር ኣብ ሃገሮም ከም ዘይነብሩ ብኹርዓት ትዛረብ። ንሳ እውን ከም ኣቦይ መሓሪ ህዝባዊ ግንባር ንዘለኣለም ክነብር እዩ ትብል። ህዝባዊ ግንባር ንዓይ ኣዕብዩኒ እዩ። ስቲል ከኣ ምስኡ ኣለኹ። ህዝባዊ ግንባር ንዘለኣለም ክነብር እዩ። ነቶም ናይ ባዕሎም ህይወት ዘይብሎም ኣብ ድፋዓት ዘለዉ ጭቁናት ኤርትራውያን ከኣ ኣጆኹም ክትብል ሞራል ትህቦም። ሓንቲ ካልእ ሓፍትና ድሕሪ 35 ዓመታት መዓልቲ ነጻነት ከተብዕል ካብ ደገ ዝመጸት እያ። ድሕሪ 35 ዓመት እየ ደብዕል ዘለኹ ማለት እዩ። እዚ ግን ፍሉይ ናጽነት ስለ ዝኾነ ክልተ በዓል ከብዕል እየ መጽየ፣ ሳልሳይ ከኣ ጽምዶ ማለት እዩ። ንሳ ለምዘበን ነጻነት ጥራሕ ዘይኮነ፣ ብምኽንያት ምልዓል እገዳን ምውላድ ምንቅስቓስ ጽምዶን እውን ኣጠቓልል ኣቢላ ከተብዕል እያ መጽያ። መዓልቲ ነጻነትን ጽምዶን እንታይ ከም ዘራኽቦም ኣይተረዳኣናን። እቲ ዝገደደ ግን ነቲ ዘይተላዕለ እገዳ ብሓሶት ከተብዕሎ ምድላዋ እዩ። ርጡብ ሓበሬታ ከይሓዘት ብናይ ቤላ ቤለው ወረ እገዳ ተላዒሉ ኢላ ነብሳ ብምዕሻው ክትስዕስዕ ምምራጻ ከኣ የሰንብድ። ኣዳላዊት መደብ ወይ ጋዜጠኛ ስምዒት ናይቶም ትሓቶም ዝነበረት ሰባት ክትሰርቕ ምእንቲ ቅድሚ ሕቶ እገዳ ከም ዝተላዕለ እያ ትሕብሮም። እንቋዕ ኸኣ ነዚ እገዳ ተላዒሉ ዝረኣኻዮ መዓልቲ እንቋዕ መጸልካ። ዕድመ ዝውሰኽ ነይሩ ተዝኸውን ኣነ ካብ ናተይ ከማን ምሃብክዎ ምእንቲ ዝያዳ ንኽሪኦ። ከምዚ ንሪኦ ዘለና እገዳ ብምልዓሉ ድርብ በዓል ኮይኑሉ ኩሉ ሰብ ወቂቡ እዩ ኣብዚ ጎደና ወፂኡ ዘሎ። ኣብ መበል 35 ዓመት ጽምብል ናይ በዓል ናጽነትና እገዳ ተኣልዩ። እገዳ ብምልዓሉ ከኣ ድርብ ሓጎስ እዩ ኮይኑልና ዘሎ እሞ ከመይ ተስተማቕርዎ ኣለኽን ብኣኽን ወገን? እገዳ ደኣ መዓስ? ኣበይ ተላዒሉ? መን ኣልዒልዎ? ካበይ ዘምጸኽዮ ሓበሬታ እዩ? ኢሎም ተመሊሶም ክሓትዋ እኳ እንተነበሮም፣ ግን ከምኡ ይገበሩን። ንሳቶም እውን ኣሚኖም እዮም። መወዳእትኡ ከመይ ከም ዝኸውን እንድዒ። ንመጻኢ ምስ ከምዚኦም ዝበሉ ተበለጽቲ ብሓደ ከመይ ኢልና ክንነብር ከም ንኽእል ከኣ የተሓሳስበካ። ዝተረፈ ዕድመይ ንኢሳያስ ሂበዮ ኣለኹ። ዕድመን ጥዕናን ንኢሳያስ፣ እንቋዕ ነዚ ረኣየ። ዮሃና ንሓይልታት ምክልኻልና ክትብል ጸኒሕካስ ጥውይ ኢልካ ናብ ሆላንድን ጀርመንን ትምለስ። ከመይ ዝበልዎ ኣምሰሉነት እዩ፣ የደንጽወካ። እዚ ግን ፍሉይ ናጽነት ስለ ዝኾነ ክልተ በዓል ከብዕል እየ መጽየ። ሳልሳይ ከኣ ጽምዶ ማለት እዩ። ናይ ሰለስቲኡ ከብዕል ኣብዚ በዓል እዚ ክርከብ ን10 መዓልቲ ብዚኣ መጽየ ኣለኹ። ሰባት ከመይ ገይሮም ከምዚ ዓይነት ድራማ ብዘይ ልምምድን ተውህቦን ክላበስዎ ይኽእሉ? እንድዒ። ብዝኾነ ኣብ ውሽጢ ዓዲ ዝነብር፣ ብፍላይ ከኣ እቲ ኣብ ድፋዓት ዘሎን እቶም ናይ ዲያስፖራ ሓርበኛታትን ልቦምን ህይወቶምን ሓደ ኣይኮነን። እቶም ኣብ ሕሰም ዘለዉ በዛ ዕለት ናብ ጎደና ሓርነት ክመጹ ከቢድ ፈተናታት ኣለዎም። ሕጂ እዋን በቦታኻ ምሓዝ ስለ ዝኾነ፣ ኩላ ነናብ ዓዳ ተመሊሳ ወይ ንኽትምለስ ትዳሎ ኣላ። ንዓመታ ከምዚ እዋን የራኽበና ኢላ እውን ንኤርትራ ክቦ ደርብያትላ ናብ ምዕራባዊ ዓለም ተመርቂፋ ኣላ። እቶም ኣብ ዓዲ ዝተረፉ ጽንዓት ይሃቦም። ኣቱም ዝገፋዕኩም ብዙሕ ክሳድ ኣይተንውሑ፣ ክሳድ ኣይተንውሑ። ፍርድና ምስ መጸ ብሰፊሑ፣ ፍርድና ምስ መጸ ብሰፊሑ፣ ራዕዲ ሰማይ ከይሕዘኩም ከይትፈርሑ፣ ከይትፈርሑ፣ ከይትፈርሑ። እቲ ጉዳይ ናተይ ናይ ጥዕና፣ ናይ ዘይጥዕና ጉዳይ ኣይኮነን። ምኽንያቱ እዚ ጸላእቲ ነብስና ንምንታይ ንኸውን? ካብ ፈለማ ኣትሒዙ ምቾት ንኽርከብ እንስሳታት ኮነ ዝሓስብ ወዲ ሰብ ብስራሕ፣ ብጻዕሪ፣ ብጉልበት፣ ብሓሳብ ወይ ብውልቃዊ ወይ ድማ ብሓንሳብ ንሓዳር፣ ንደቁ፣ ነታ ውልቀ ነብሱ ይቕልባ፣ ይኸድና፣ ሸቂሉ ሓሪሱ። ብሓሳብ ጉልበቱ ሓሊኑ ጽዒሩ፣ ንኸይነብር ቀሲኑ ከቢሩ፣ ዝጻብኦ ብሜላ ብሓይሊ፣ ክምዝምዞ ዝህቅን ዝደሊ ጸላኢ ይበሃል። ንህይወት ወዲ ሰብ ስለ ዝዘረገ ስኒት ሕብረተሰብ። ገለ ብጉልበቶም፣ ገለ ኣምሪሖም ካህናት፣ ካብ ርሑቕ ዝመጹ ዓመጽቲ ኣርካናት፣ ነማኢት ዓመታት ንብዙሕ ዘበናት፣ ኣብ ገዛእ ዓድና፣ ኣብ እንዳ ማይ ቤትና ኣሳቕዮምና፣ ከርተት ኣቢሎምና። ኣብዚ ዘለናዮ ሕማቕ ዘበን ድማ፣ እልፊ ኣእላፍ ሓርበኛ ምስ ከስከሰት ዓጽማ፣ 100,000 መንእሰይ ምስ ፈሰሰ ደማ፣ ሕነ ተጋድሎ ናይ ሰማእታት ጻማ፣ ሓሪር ዝኣሰሩ ናይ ጠበብቲ ጋማ፣ ኤረ ወይኖ መንደዓት ኮይኖማ፣ በዚ ሓደ መጺኡ የላትማ፣ በዚ ካልእ ተቐቢሉ ይሓጉ። ቀራን ተዋጋኢት ቀይሮማ ጉማ፣ ኢደ እግራ ቆርያ ተኾርቲማ፣ ብበጠበጥ ብሃፈፍ ሳጊማ። ዝገደደ ምስ ሰባበርዋ፣ ክንዲ ተጣዒሶም ንቕረታ ዝብልዋ፣ በዓል ዘይዓጦም ግርማኣ ቀንጢጦም፣ ኣእዳዋ ቀፊዶም፣ ርእሳ ረጋጊጾም፣ ኣጎምቢሖም፣ መሊሱ ክሓስማ ንኣባይ ሂቦማ። ኤረ፣ ኤረ ወይኖ፣ ዓዲ ሓርበኛታት፣ ኣብ ገምገም ሞት ተጋዲማ ኣብ ዓራት፣ መምሃሪ ድኹማን ዒላማ ዕዉራት፣ ደርብዮም ኣብ ደገ፣ ጸጢሖም ኣብ ቅርዓት። ደቂሱ ተሲኡ፣ ትንፋሱ ብሒቱ፣ ወዲ ኣዳም ሰሪሑ ከይኣቱ፣ ነዛ ፍጥረት ዓለም ናይ ባህሪ ትዕድልቲ፣ እንተ ብሜላ ብሽርሒ ብስልቲ፣ እንተ ብሓይሊ ከቲሩ ኣብ መንገዲ፣ ላል እናበልናስ፣ እሞኸ ደኣ ኣሕዋት፣ ብደም ዝተገዝአት ህያብ ናይ ሰማእታት፣ ሰላም ዶ ኣይንደልን ኣይንምነን ርሓት? ኣይኮነን ብቐትሪ ብሃሰስ ኣብ ጸልማት፣ ተዓሚትካ ከማን ቢዘን ዘይሰሓት፣ እናረኣኻ ስቕ ዕሽነት ድዩ ብልሓት? ትፈትዎም ደቅኻ ንኽርተት ንቕዝፈት ኣሕሊፍካ ምስ ሃብካስ፣ ትንፋስ ከይሓለፈት ክትድቅስ ክትቅጥቅጥ ኩሉ ግዜ ዝልፈት፣ ክሳብ መዓስ እዩ ስቕ ባርነት ንሕልፈት? ስለዚስ ኣሕዋተይ ክንነብር ሕጂ እውን ሃልሃልታ ሰጊርና፣ መዳፍዕ ሓጻውን ደቅና ከፊልናስ ክብርና ክንስእን ጸላእቲ ነብስና ንምንታይ ንኸውን?